ከመይ ቀኒኹም? እንኳዕ ብደሓን ብሰላም ናብ ቤት እግዚኣብሔር መጻኹም። እግዚኣብሔር ስሙ ዝተባረኸ ይኹን። ደጊመ ኩሉ ግዜ ዝብላ ቃል ኣላ ምሽ? ነዚ መዓልቲ ክንሪኦ ዝገበረና እግዚኣብሔር እዩ። ኣብ ዝተፈላለየ ቦታ ክንህሉ ንኽእል ነርና ኢና። እግዚኣብሔር ግን ጉልበት ሂብና፣ ሓይሊ ሂብና፣ ጥዕና ሂብና። ብርእስኻ ኣይትረኽቦን ኢኻ ኣሕዋተይ። ከምዚ ትስእ ኢልና ናብዚ መጺናስ ባዕልና ዝመጻና እዩ ዝመስለና። እግዚኣብሔር ስለ ዘጽለለልና፣ እግዚኣብሔር ስለ ዝደገፈና ኢና ኣብዚ ዘለና። ስሙ ዝተባረኸ ይኹን። ኣምላኽ ይመስገን። እታ ሓንቲ እያ ጥዕምቲ ነይራ እዚኣ እኳ። ኦኬ፣ ቃል ኣምላኽ ከነንብብ ኢና። ኣብ ሮሜ ምዕራፍ 6 ዘሎ ካብ ጥቕሲ 1 ከንብቦ እየ። ዳርጋ እቲ ኩሉ ምዕራፍ ኢና ከነንብቦ። ሮሜ ምዕራፍ 6 ካብ ጥቕሲ 1 ክሳዕ ጥቕሲ 23 ክንሪኦ ኢና። እምበኣርሲ እንታይ ክንብል ኢና? ጸጋ ምእንቲ ክዓዝዝሲ ኣብ ሓጢኣትና ዶ ንጽናዕ? ያእ ኣይፋሉን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር? ወይስ ብክርስቶስ የሱስ ተጠመቕና ዘበልና ኩላትና ብሞቱ ከም ተጠመቕና ዶ ኣይትፈልጡን ኢኹም? እምበኣርሲ ከምቲ ክርስቶስ ብኽብሪ ኣቦ ካብ ምዉታት ዝተንስአ፣ ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና። ሞትና ንሞቱ መሲሉ ሕቡራቱ እንተኾንናስ፣ ከምኡ ኸኣ ብትንሳኤኡ ክንሓብር ኢና። እቲ ዝሞተ ካብ ሓጢኣት ሓራ ወጺኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና። እቲ ካብ ምዉታን ዝተንስአ ክርስቶስ መሊሱ ከም ዘይመውት፣ ሞት እውን ኣብኡ ከም ዘይመልኽ ፈሊጥና፣ ንሕና ምስ ክርስቶስ ካብ ሞትናስ ምስኡ ድማ ብህይወት ከም እንነብር ንኣምን ኣሎና። ማለት ሞቱ ሓንሳእ ንኹሉ ግዜ ካብ ሓጢኣት እዩ እሞ ዝሞተ፣ ህይወቱ ግና ንኣምላኽ እዩ ዝነብር። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። እምበኣርሲ ንትምኒቱ ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ። ትሕቲ ጸጋ እምበር ትሕቲ ሕጊ ስለ ዝኾንኩም፣ ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር፣ ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። እንታይ ከ ንብል? ትሕቲ ጸጋ እምበር ትሕቲ ሕጊ ካብ ዘይኮንናስ፣ ሓጢኣት ዶ ንግበር? ያእ ኣይፋልናን። ንምእዛዙ ባሮቱ እትኾኑ ርእስኹም ንትህብዎ፣ ንሓጢኣት እንተኾነ ንሞት፣ ንምእዛዝ እንተኾይኑ ንጽድቂ፣ ነቲ እትእዘዝዎ ባሮቱ ከም ዝኾንኩም ዶ ኣይትፈልጡን ኢኹም? ቀደም ባሮት ሓጢኣት ኔርኩም፣ ካብ ሓጢኣት ሓራ ወጻእኩም፣ ንጽድቂ ተገዛእኩም። ነቲ ዝተዋሃብኩሞ ምሳሌ ምህሮ ካብ ልቢ ስለ ዝተኣዘዝኩሞ ግና ንኣምላኽ ስብሓት ይኹኖ። ስለዚ ስለ ድኻም ስጋ፣ ሶሪ፣ ስለ ድኻም ስጋኹም በዘራርባ ሰብ እዛረብ ኣለኹ። ከምቲ ንርኽሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዝወፈኹም፣ ከምኡ ድማ ሕጂ ንጽድቂ ናብ ቅድስና ክግዛእ ኣካላትኩም ወፍዩ። ባሮት ሓጢኣት ከለኹምሲ ካብ ጽድቂ ውጽኣት ሓራ ኢኹም ዝነበርኩም። መወዳእትኡ ኸኣ ሞት ስለ ዝኾነ፣ በዚ ሎሚ እትሓፍርሉ ዘለኹም እንተዘይኮይኑ፣ በቲ ግዜ እቲ እንታይ ፍረ ነይሩኩም? ዓስቢ ሓጢኣት ሞት እዩ። ውህበት ጸጋ ኣምላኽ ግና ብጎይታ የሱስ ክርስቶስ ናይ ዘለኣለም ህይወት እዩ። ሕጂ ግና ካብ ሓጢኣት ሓራ ስለ ዝወጻእኩም፣ ንኣምላኽ ስለ ዝተገዛእኩሞ፣ ፍሬኹም ንቕድስና ኮይኑ ኣሎ። መወዳእትኡ ኸኣ ናይ ዘለኣለም ህይወት እዩ። ኦፍ ኮርስ፣ እዚ ምዕራፍ ነዊሕ እዩ፣ ከነንብቦ ስለ ዘለና እዩ። ኣምላኽ ይመስገን። ናይ ሎማዓንቲ ትምህርትና ወይ ኣርእስትና ንሪኦ፣ ከመይ ብቕድስና ንነብር። ሪኦሞ ኣብ ሮሜ ምዕራፍ 6 ኣምላኽ ከመይ ብቕድስና ክንነብር ከም ዘለና እዩ ዝነግረና ዘሎ። ቅድሚ ነዚ ሓሙሽተ ነጥብታት ምርኣይና፣ ከመይ ብቕድስና ንነብር ዝብል ሓሙሽተ ነጥብታት ክንርኢ ኢና። ቅድሚ ናብኡ ምእታውና ግን እግዚኣብሔር ኣምላኽ ካበይ ምስ ኣውጽኣና እዩ እንታይ ክንገብር ከም ዘለና ዝነግረና ዘሎ? መጽሓፍ ቅዱስ ከይድና ክንሪኦ ከለና፣ ኦፍ ኮርስ ሮሜ ብምሉእ እቲ መጽሓፍ ክንሪኦ ከለና ኣብ ሽዱሽተ እዩ ዝኽፈል። መእተዊ ተዛሪቡ፣ ብዛዕባ ሰላምታ ተዛሪቡ፣ ብድሕሩ ኩነኔ ተዛሪቡ፣ ጽድቂ ተዛሪቡ፣ ከመይ ከኣ ሰብ ምስ ደሓነ ከመይ ይጸድቕ ይዛረብ፣ ብዛዕባ እስራኤላውያን ይዛረብ። እንደገና ኸዓ ንሕና ንኣምላኽ ህይወትና ከመይ ክንህብ ከም ዘለና፣ ነንሕድሕድና እውን ከመይ ክንገላገል ከም ዘለና ይነግረና። ኣብ መወዳእታ ብሰላምታ እንታይ ገይርዎ ጳውሎስ? ዓጺዎ። ስለዚ መጽሓፍ ቅዱስ ክነግረና ከሎ ኩላትና መጀመርያ ሓጢኣተኛታትን በደልትን ምዉታንን ከም ዝነበርና እዩ ዝነግረና። እግዚኣብሔር ኣምላኽ ቅድሚ ምቕዳስና ካበይ ከም ዘውፅኣና ክንፈልጥ ይደልየና እዩ። መጀመርያ ናትና መንነት ክንፈልጥ የድልየና እዩ። መንነትና ምስ ፈለጥና ኢና ብድሕርኡ ንምንታይ ተጸዊዕና ከም ዘለና እንታይ ዝገብረና ዝርዳኣና። ዝገርመኩም ነገር ኣብ ምዕራፍ 1 ሰላምታ ምስ ተዛረበ ጳውሎስ ንኣይሁዳውያን ቀደም ሓጢኣተኛታት ከም ዝነበሩ እንታይ ገይሩ ተዛሪብዎም ገሊጽዎ ኣለዉ። እንታይ ኢሉ ገሊጽዎ? ቀደም ንኣምላኽ ንስኻትኩም ኣይትፈልጡን ኢኹም ነርኩም ኢልዎም። ብዛዕባ ኣህዛብ ብዛዕባና ክዛረብ ከሎ ኣብ ምዕራፍ 1 ካብ ጥቕሲ 18 ጀሚሩ ብዙሕ ቃላት ተጠቂሙ ኣሎ ጳውሎስ። ምኽንያቱ ክዛረብ ከሎ ኣብኡ እንታይ ኢሉ? ቁጥዓ ኣምላኽ ነቶም ንሓቂ ኣብ ዓመፃ ዝኸዱ ኣብኦም እንታይ ይገብር ኢሉ? ይገሃድ ኢሉ። ቀደም ንሕና እንታይ ኣይንገብሮን ኢና ነርና? ንኣምላኽ ኣይንፈልጦን ኢና ነርና። ለባማት ኢና እንዳበሉ ዓሸም፣ እቲ ዘስተውዕል ልቦም ጸልመተ ይብሉ። ንኣምላኽ ናብ ለመምታ ፍጥረት ለዊጦሞ። ንኣምላኽ ናብ ፍጥረት ስለ ዝለወጥዎ እግዚኣብሔር ኣምላኽ ሕሱር ነገር ክገብሩ ፈኒ ገዲፎም የሕሊፉ ሂብዎም ይብለና። ናይ ስጋ ድሌቶም ክገብሩ የሕሊፉ ፈኒ ሂብዎም። ኣብ ምዕራፍ 2 ኸይድና ክንሪኦ ከለና እውን ኣይሁዳውያን ሕጊ ተዋሂቦም ነቲ ሕጊ ክገብርዎ ኣይከኣሉን፣ ኣይተኣዘዝዎን። ኣብ ብሉይ ኪዳን ከይድና ክንሪኦ ከለና ኩሉ መጽሓፍቲ ኣይሁዳውያን ነቲ ዝተዋህቦም ሕጊ ስለ ዘይፈጸምዎ እግዚኣብሔር ኣብ ብዙሕ ቦታ ቀጽዖም ከሎ ርኢናዮም ኢና። ስለዚ ጳውሎስ ኣብ ምዕራፍ 3 ንኣህዛብ ሓጢኣተኛታት ከም ዝነበሩ ንኣይሁዳውያን ከዓ ሕጊ ተዋሂብዎም ነቲ ሕጊ ስለ ዘይገበርዎ ኩላቶም ኣብ ትሕቲ ሓጢኣት ከም ዝተዓጸው ኣብ ምዕራፍ 3 እንታይ ገይሩ ሰሚርዎ ማለት እዩ። ንኣይሁዳውያን ጸገሞም የርእዮም ኣሎ፣ ንኣህዛብ ከዓ እንታይ ይገብሮም ኣሎ? ጸገሞም የርእዮም ኣሎ። ስለዚ ቅድም ከሲስና ኣለና፣ ሓደ እኳ ጻድቕ የለን፣ ሓደ እኳ ንኣምላኽ ዝደሊ የለን ኢሉ ኣብ ምዕራፍ 3 ብዛዕባ ናይ ኣይሁዳውያንን ናይ ኣህዛብን ሓጢኣተኛታት ምዃኖም ኣብኡ ጽቡቕ ገይሩ ኣቐሚጥዎ። ሰብ ብግብሪ ሕጊ ኣይጸድቕን እዩ። መጽሓፍ ቅዱስ ክምህረና ከሎ ሰብ ስጋ ዝለበሰ ኩሉ ብግብሪ ሕጊ እንታይ ኣይገብርን እዩ? ኣይጸድቕን እዩ። ኣብ ሮሜ ምዕራፍ 2፣ ኣብ ገላትያ ምዕራፍ 2 ጳውሎስ ክዛረብ ከሎ ንባዕሉ ሰብ ስጋ ዝለበሰ ኩሉ ብግብሪ ሕጊ እንታይ ኣይገብርን ኢሉ? ኣይጸድቕን እዩ። ሰብ ብጸጋ ብክርስቶስ እንታይ ይገብር? ይድሕን። ኣምላኽ እቲ ብነቢያትን ብሕግን ዝተዛረቦ ቀደም እቲ ቅድስኑ ሕጂ ብምንታይ ተገሊጹ ኣሎ? ብእምነት ገሊጽዎ ኣሎ። እዚ ማለት ብክርስቶስ ምእማን ማለት እዩ። ሌላን ጉሌላን የለን ይብለና ኣብ ሮሜ ምዕራፍ 3። ኩላትና ሓጢእና፣ ኩላትና እንታይ ኮይንና ኢና? ክብሪ ኣምላኽ ስኢንና ኢና። ማርቲን ሉተር ንዝክሮ ኢና፣ ኣብ 15 ክፍለ ዘመን ዝነበረ፣ ኣብቲ ዝግልገለሉ ዝነበረ ቦታ ሰብ ብግብሪ ሕጊ እዩ ዝጸድቕ ኢሎም ይምህሩ ነይሮም። ብዙሓት ሰባት ነቲ ትምህርቲ ይኽተልዎ ነይሮም። ሉተር ግን ሓደ ነገር በሪህሉ። ቃል ኣምላኽ እንዳጽንዐ ከሎ ኣብ ሮሜ ምዕራፍ 1 ጥቕሲ 17፣ "ጻድቕ ብእምነት እዩ ዝነብር፣ እቲ ጽድቂ ኣምላኽ ከዓ ካብ እምነት ናብ እምነት ብኡ እንታይ ይገብር?" ኢሉ ይገሃድ ኢሉ። ስለዚ እንታይ ዝብል ውሳኔ ወሲኑ ሉተር? ሶዳ ፊዴ ዝብል ሓሳብ ኣምጺኡ። ሰብ ብእምነት እዩ ዝድሕን ኢሉ። ሰብ ብጸጋ እዩ ዝድሕን ኢሉ። ሰብ ብክርስቶስ እዩ ዝድሕን ኢሉ። ሰብ ከዓ ብቓል ኣምላኽ እዩ ዝልወጥ ኢሉ። ስለዚ ነቲ ዝነበረ ናይ ሕጊ ነገር ብምንታይ ሰብ ከም ዝጸድቕ ሓድሽ ነገር ኣምጺኡ ሉተር። ሰብ ብክርስቶስ ብእምነት እዩ ዝጸድቕ። ብምንታይ ኢና ንጸድቕ እንተኢልና፣ ከምቲ ኣብርሃም ዝኣመኖ እንታይ ንገብር ንሕና? ንኣምን እሞ ንጸድቕ። ኣምላኽ የጽድቐና። ምስ ጸደቕና ግን እግዚኣብሔር ጸዲቕና ዶ ክንብል ኣይኮነን ዝደልየና፣ ክንንቀሳቐስ እዩ ዝደልየና። ቤተ ክርስቲያን ተወቂዓቶ ዘላ ኤርያ እዚ እዩ። ናይ ኤበኔዘር ኣይኮንኩን ዝብል ዘሎ፣ ኣብ መላእ ዓለም እየ ዝብል ዘሎ። ከም ዝደሓና ንዛረብ ኢና። ከም ዝደሓና ኣብ ጥቓና ዘለዉ ሰባት ፈልጡና እዮም። ከም ዝደሓና ቤተሰብና ይርድኦም እዩ፣ ነጊርናዮም እውን ኣለና። እቲ ዝገርመኩም ነገር ግን ፍረ ኣየርኣናዮምን። ነቲ ዝተቐበልናዮ ምድሓን ከነርእዮም ኣይከኣልናን። ስለዚ መጽሓፍ ቅዱስ ንቅድስናን ሰብ ብእምነት ይጸድቕ፣ ክነብር ከሎ ከዓ ብምንታይ ይነብር? ብጸጋ ኣምላኽ እንድዩ ዝነብር። ምስ ደሓና ግን እንታይ ይደልየና ኣምላኽ? ክንልወጥን ክንቅየርን ይደልየና ማለት እዩ። ብዙሕ ግዜ ምስ ደሓና እቲ ምቕዳስ ንገድፎ ኢና። ያዕቆብ ዋላ መጽሓፉ ክጽሕፍ ዝተገደደ ምኽንያት እሱ እዩ። እቶም ኣመንቲ ምስ ደሓኑ ምንባር ገዲፎሞ፣ ድሕና ኢና ኢሎም። እቲ ምድሓንና ግን ናብ ምንታይ ክወሰና ዘሎ? ናብ ቅድስና እዩ ክወሰና ዘሎ፣ ናብ ለውጢ እዩ ክወሰና ዘሎ። ክረአ ኣለዎ። ኣነ ንክርስቶስ ይኣምኖ እየ ኢለ ንሰብ ተዛሪበ፣ ብግብረ ፕሩፍ ዝገብረሉ ኣምላኽ ኣይኮነን ሰብ። ልበይ ቀዲዱ ክርእየኒ ይክእልን እዩ። እንድሕር ኣነ ንክርስቶስ ከም ናይ ግሊ መድሓኒየይ ኣሚነዮ ተቐቢለዮ ክኽተሎ ወሲነ እየ እንተ ኢለ ህይወተይ ከርእዮ ኣለኒ። ብህይወተይ እዚ ክርስትያን ኢሉ ክምስክረለይ ዝኽእል። ሃዋርያ እኮ ኣብ ኣንጾክያ ምስ ከዱ እኮ እቲ ዝገርመኩም ነገር ብህይወቶም እዮም መስኪሮምሎም። እዚኦም ሰዓብቲ ክርስቶስ ይመስሉ ኢሎም። ደሓር ከኣ ክርስትያን ዝብል ሽም ሂቦሞም ማለት እዩ። ስለዚ ከመይ ጌርና ክንቅደስ ኣለና? ሓሙሽተ ነጥብታት ክንርኢ ኢና። ብሞቱ፣ እቲ ቀዳማይ ነጥቢ ንሪኦ፣ ብሞቱ ብህይወቱ ምስ ክርስቶስ እንታይ ኣለና? መንፈሳዊ ሓድነት ኣለና። ጳውሎስ ክጅምር ከሎሲ እምበኣርሲ እንታይ ክንብል ኢና? ጸጋ ምእንቲ ክዓዝዝሲ እንታይ ኢሉ? ኣብ ሓጢኣትና ንጽናዕ ኢሉ። ያ ኣይፋልናን ኢሉ። ኣንቲኖሞኒዝም ዝበሃሉ እምነት ተስዮም ነይሮም ሽዑ ደድሕሪ ጳውሎስ ነዚ ነገር እዚ እንዳመሃረ። እንታይ ኢሎም እዮም ዝዛረቡ እሶም? ሰብ ምስ ደሓነ ብጸጋ ድሌቱ ክገብር ኣለዎ። ብናይ ስጋ፣ ብስግኡ ተደልዩ ክምንዝር ኣለዎ፣ ተደልዩ ሓጢኣት ክገብር ኣለዎ፣ ድሌቱ ክገብር ኣለዎ ኢሎም። ንጳውሎስ እንታይ ክብልዎ ጀሚሮም? እዚ ተቃዋማይ፣ ንሰባት ንሕጊ ንክገብሩ ዝቃወም ሰብ ኢሎም ክስታይ ከውርይሉ ጀሚሮም። ጳውሎስ ግን ጌጋ፣ ከምኡ ይኮነን ኢሉ። ጸጋ ምእንቲ ክዓዝዝሲ ኣብ ሓጢኣት ኣይንጸንዕን ኢና ኢሉ። ከመይ? ሞይትና እንዲና ኢሉ። እዚ ዝገርመኩም ነገር ቀደም በይንና ኢና ንመላለስ ነርና። ንክርስቶስ ከይፈለጥናዮ ከለና በይንና ኣብ ዓለም ንነብር ነርና፣ ሓጢኣት ንገብር ነርና። ክንደይ ዝተፈላለየ ንምዝራቡ ዘገርም ነገራት ኢና ንገብር ነርና። በይንና ኮይና ኢና ንገብሮ ነርና። ሰይጣን ነቲ ውድቀትና፣ ነቲ ሓጢኣትና ተጠቂሙ እንታይ ገይርና? ናቱ ሓሳብ የፈጽመና ነይሩ። ኣብ ኤፌሶን ምዕራፍ 1፣ ሶሪ፣ ኣብ ኤፌሶን ምዕራፍ 2 ካብ ጥቕሲ 1 ከይድኩም ክትርእይዎ ከለኹም ሓደ ሓሳብ ይዛረብ። እምበኣርሲ ንስኹም ከም ንብረት እዛ ዓለም እዚኣ ከለኹም ሕጂ መንፈሱ ኣብ ደቂ ዘይምእዛዝ ዝዓይ ዘሎ ሓለቓ ኣየር ዝተገዛእኩም ይብለና። ሰይጣን ሓሳቡ ዘፈጽመና ዝነበርና ሰባት ኢና። የሱስ ክርስቶስ ካብ ጸልማት ናብ ዘገርም ብርሃን መስ ኣምጻና፣ ምስኡ እንታይ ኮይንና ኢና? ሞይትና ኢና። ምስኡ ኸኣ እንታይ ኮይንና ኢና? ተንሲእና ኢና። ስለዚ ድሕሪ ሕጂ በይንና ኣይኮናን። ከምቲ ቀደም ንነብሮ ናብራ ኣይኮናን ንመላለስ። ከምቲ ኣብ ዓለም ከለና ንዕብዳን፣ ንጓይላ፣ ንስኽራን፣ ንምንዝር እንመላለሶ ዝነበርና ህይወት ኣይኮናን ንመላለስ። ዘተንስኣና ንሓድሽ ህይወት ክንነብር እዩ። ዋጋ ዝኸፈለልና ብህይወት እንታይ ክንገብር እዩ? ከነኽብሮ እዩ። ዝገርመኩም ነገር ንክርስቶስ ከም ናይ ግሊ መድሓኒኡ ዘይተቐበሎ ሰብ ኣብ ደገ ወፂኡ ሓጢኣት ተገበር ኣየገርመንን እዩ። ምኽንያቱ ሓጢኣተኛ ሓጢኣት ስለ ዘፈልፍል ሓጢኣት ክገብር ናይ ግድን እዩ። የሱስ ክርስቶስ ግን ወይ ኣምላኽ ምስ ወዱ እንታይ ምስ ገበረና? ምስ ሞትና ምስ ወዱ ምስ ተንሳእና፣ ብድሕሪኡ ግን ንሓድሽ ህይወት ክንመላለስ እዩ እንታይ ገይርና? ብዋጋ ገዚእና። ኣገስቲን ሂፖ ዝበሃል ሰብኣይ እንታይ ገይሩ? ካብ 300 ክሳብ 400 ካብቶም ኣለዉ ዝበሃሉ ሓያል ቴዎሎጂያን እዩ፣ ድሕሪ ጳውሎስ ዝነበረ ይብልዎ። ኣብታ ዝተወለደላ ከተማ ብስኽራን፣ ብምንዝር፣ ብክንደይ ክፉእ ነገር እዩ ዝፍለጥ ነይሩ ብታ ከተማ። ኣዲኡ ኣማኒት እያ ነይራ፣ ንኽድሕን ብጣዕሚ ትጽልየሉ ነይራ፣ ናብ ኣምላኽ ትጠርዕ ነይራ። እግዚኣብሔር ጸሎታ እንታይ ገይሩ? ሓደ መዓልቲ ሰሚዕዎ፣ ድሒኑ፣ ተለዊጡ። ምስ ተለወጠ፣ ረዩ ኣብ ሓደ ከተማ ሲ ፍሉጥ ሰኽራም ዝነበረ ሰብ ምስ ተለወጠ ትግረም ኢኻ፣ ምሽ? ትፈልጦ ኢኻ ኻ። ኣብ ሓደ ጸቢብ መንገዲ ምስ ሓንቲ ሰበይቲ ተራኺቡ፣ ቀደም ትፈልጦ ዝነበረት። ሜቢ ኣብ ባር ድያ ትፈልጦ ነይራ፣ ክፉእ ግን ክፉእ ነገር ገብር ድያ ትፈልጦ ነይራ፣ we don't know። ግን ተራኺቦም ኣብ ሓደ ቦታ። ምስ ተራኸቡ ንድሕሪት ክምለስ ደልዩ። ኣይጠዓሞን፣ ንድሕሪት ክኸይድ ኣይከኣለን። ብድሕሩ ሓሲቡ፣ ሓሲቡ ሓደ ነገር ክምልሰላ ከም ዘለዎ ተረዲእዎ። ቀጺሉ ተራኺቦም ሰላም ምስ በላ ሽዑ እንታይ ኢሉ ተዛሪብዋ? እዚ ሕጂ ትሪኦ ዘለኺ ኣገስቲን ሂፖ፣ እቲ ቀደም ዝሰክር፣ ዝዓብድ፣ ዝዕውል፣ ዝምንዝር ዝነበረ ኣይኮነን። ካልእ ኣገስቲን ሂፖ ኢኺ ሕጂ ትላለይ ዘለኺ ኢልዋ። ሪኢኹሞ? ንሓጢኣት ሞይትና ምስ ተንሳእና ኣምላኽ ብቅድስና ብጽድቂ ክንመላለስ እዩ ዝደልየና። The same story። ነዚ ሓሳብ እዚ እንዳረኣኹ ከለኹ ሓደ ሓሳብ ረኺበ። እንታይ ዝብል ሓሳብ ረኺበ መሲልኩም? ሓደ ሰብኣይ ሲ፣ ሓደ ወዲ ቅድሚ ምምርዓዉ፣ ቅድሚ ሓዳር ምግባሩ ዓርኩ ነይራቶ፣ ዝተፈላለየ ነገር ገብር ነይሩ ምስኣ። ብድሕሩ ጎይታ ተቐቢሉ ሓዳር መስሪቱ፣ ሓዳሩ እንታይ ይገብር ነይሩ? ይቕጽል ነይሩ። እንታይ ኣጋጢምዎ? ናብ ሓደ ዓዲ ምስ ገሸ ነታ ቀደም ዓርኩ ዝነበረት ይረኽባ ማለት እዩ። ብድሕሩ ይራኸቡ፣ ሰላም ትብሎ፣ ከተዕሎ ጀሚራ፣ ከዕላ ጀሚሩ። ሽዑ እሳ እንታይ ሓሳብ መጺዋ? ቀደም ምስኣ ይዓብድ ይምንዝር ስለ ዝነበረ፣ ቀደም እኮ ብሓንሳእ ኢና ድሌትና ንገብር ነርና። ሕጂ እንታይ ረኺብና ኣለና? ዕድል ረኺብና ኣለና፣ ባይታ ረኺብና ኣለና። ንምንታይ ብሓንሳእ ግዜ ዘይነሕልፍ ኢላቶ። ኖ፣ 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 ኖ። ቀዳማይ ነገር ንጎይታ ፈሊጠ እየ። እንደገና እንታይ ኣላትኒ? ሰበይቲ ኣላትኒ። ድሕሪ ሕጂ ንመን እየ እሙን ዝኸውን? ንሰበይቲ እየ እሙን ዝኸውን። ነጊርዋ። ንሕና እውን ድሒንና ከምቲ ቀደም ንገብሮ ዝነበርና ክንገብር ኣይኮነን። ኣምላኽ ምስ ወዱ ቀቲሉ ምስ ወዱ እንታይ ገይርና? ኣተንሲና። ምስ ወዱ ሞይትና፣ ምስ ወዱ ክንትንስእ ዝገበረና ብሓድሽ ህይወት ክንመላለስ እዩ። ንኻልእ ኣይኮነን። ነቲ ቀደም እንገብሮ ዝነበርና ንዕኡ ክንገብር ኣይኮነን። ጴጥሮስ ክዛረብ ከሎ ኣብ ቀዳማይ ጴጥሮስ ምዕራፍ 4፣ እቲ ብዕብዳን ብጓይላ ብስኽራን ንገብሮ ዝነበርና ዘመን የብቅዕ ኢሉ። ሕጂ ተሪፍና ዘሎ ዘመን ንፍቓድ ኣምላኽ ክንነብር እዩ ኣምላኽ ኣድሒንና። ነፃ ዝወፃና ኣምላኽ ንቅድስና ክንነብር ብጽድቂ ንኽንከይድ እዩ ዋጋ ከፊልልና። That's why ጳውሎስ ንዖም ዝቃወሞም ዘሎ። እንታይ እዮም ዝብልዎ ዘሎ? በቃ ጳውሎስ ሲሊ ሕጊ ኣይትግበር እዩ ዝብል መስመሩ ኣትሒዝዎ እዩ ነዚ ትምህርቲ ክብልዎ ጀሚሮም። ኖ ኣይኮነን፣ ትምህርተይ ከምኡ ኣይኮነን ኢሉ ጳውሎስ። ጸጋ ምእንቲ ክዓዝዝ ኢልና ኣብ ሓጢኣት ኣይንነብርን ኢና ኢሉ። ከመይ ጌርና ንሓጢኣት ሞይትና እንዲና ኢሉ። ንምንታይ ክንትንስእ እዩ ዝደልየና ኣምላኽ? ንጽድቂ፣ ብሓድሽ ህይወት ክንመላለስ እዩ ዝደልየና። ኣብቲ ጥቕሲ ከይድኩም ክትሪኦ ከለኹም ካብ ምዕራፍ 6 ካብ ጥቕሲ 1 ክሳብ 11 ርእስኹም ቁጸሩ ይብለና። ኣረጊት ሰብ ክትንክፈና ከሎ ኣብ መንገዲ ሞይተ ኣነ ንቁጸር። ድሕሪ ሕጂ ኣነ ብኸምዚ ናብራ ክመላለስ ኣይኮንኩን። ኣምላኽ ንወዱ ንክርስቶስ ኣብ መስቀል ከፊልለይ። ሕሰብዎ። ኣብ ኣእምሮና ክንነግሮ ኣለና። ቁጸሩ ዝብለና ዘሎ ንዑ እዩ። ሓጢኣት እሞ ክኹሕኩሓና እዩ። ናይ ሮሜ፣ ሓደ ሰብኣይ እንታይ ኢሉ ገልጾ ነይሩ? ሮሜ ክልተ ነገር ኣለዎ ኢሉ። ጽቡቕ ዜና ኣለዎ፣ ሕማቕ ዜና ኣለዎ ኢሉ። ነቲ ሕማቕ ዜና ክገልጾ ከሎ እንታይ ኢሉ ገሊጽዎ? ክሳዕ ንመውት ካብዚ ምድሪ፣ ክሳዕ ንኸይድ ካብዚ ምድሪ ክሳዕ ንሓልፍ፣ ስጋናን መንፈስናን ኩሉ ግዜ ብቃልሲ እዮም። ኩሉ ግዜ፣ ዋላ ማቹር ክርስቲያን ኩን፣ ስጋኻን መንፈስካን ኩሉ ግዜ ተጻራሪ እዩ። ኣብ ሮሜ ምዕራፍ 8 ተቐሚጥልና ኣሎ። እቲ ጽቡቕ ዜና ኸኣ እንታይ መሲልኩም? ሰብ መንፈስ ኣምላኽ ተተመልዩ፣ ቃል ኣምላኽ ከንብብ ተጀሚሩ፣ ጥዑይ መሰውእ ተልይዎ፣ ዝገርመኩም ነገር ስጋ እንዳደኸመ መጽእ። ናይ እግዚኣብሔር ነገር እንታይ እንዳኾነ መጽእ? ፍረ እንዳፈረኻ ትኸይድ ማለት እዩ። እቲ ሕማቕ ዜና እሱ እዩ። ኩሉ ግዜ ብቃልሲ ኢና ክሳዕ ንመውት። ሞት ብህይወት ክሳዕ ዝወሓጥ፣ እዚ መዋቲ ስጋና ዘይመዋቲ ስጋ ክሳዕ ዝለብስ ኩሉ ግዜ ኣብ ባትል ኢና፣ ኣብ ውግእ ኢና። ኣብ ውሽጥና ነውፂ ኣለና፣ ኣብ ደገ ነውፂ ኣለና። ብኩሉ ህይወት ካብታ ንጎይታ ዝፈለጥናላ መዓልቲ ህይወትና ብዝተፈላለየ ነገር ውግእ ኣለዎ። ግን ኣምላኽ መንፈሱ ኣዳልዩ ኣሎ። ብመጠን ናብ ኣምላኽ ዝተጸጋዕና ኣምላኽ እንታይ ክገብረና እዩ? ሓይሊ ክመልኣና እዩ። ግብሪ ስጋ እንዳደኸመ ክኸይድ እዩ። ናይ እግዚኣብሔር ሓይሊ ብመጠን ዝተቆጻጸረና ናይ እግዚኣብሔር ነገር ኢና ከነፍሪ ንጅምር። ጳውሎስ ስቕ ኢሉ ኣይኮነን ቁጸሩ ኢልና። ኣብ መንገዲ እንዳኸድና ሰይጣን ዝኾነ ፍላጻ ሓሳብ ክድርብየልና ከሎ ክንምልሰሉ ዘለና ኣነ ሞይተ እየ። ንሓድሽ ህይወት ክመላለስ እየ ዋጋ ክርስቶስ ገዚእኒ። ንንገሮ ኣእምሮና። ቁጸሩ ዝብለና ዘሎ ንዑ እዩ። ተጠሚቕና ኢና፣ ኣዊጅና ኢና፣ ኣብ ቅድሚ ሰብ ከይድና ሞይተ ምስኡ ተንሲአ ኢልና ተዛሪብና ኢና። ንምንታይ ድዮም ሰብኣይን ሰበይትን ኣብዚ መጺኦም ዝእውጁ? ከይዶም እንዳ ክፉ ነገር ዘይገብሩ ምሽ? ኣብዚ ምስ ኣወጁ ብድሕሪኡ ኩሉ ነገሮም ሼር ክገብሩ ይጅምሩ። ንሕና እውን በይንና ኢና ነርና ኣብ ዓለም። ኣብ ትሕቲ ግዝኣት ሰይጣን ኢና ነርና። ናይ ስጋናን ናይ ሓሳብናን ትምኒት እንዳገበርና ንመላለስ ዝነበርና ሰባት ኢና። ግን እንታይ ኮይና? ሞይትና፣ ተንሲና ኢና። እቲ ዝኣመንናዮ ውሽጥና ዝነበረ እምነት ብጥምቀት ኣዊጅናዮ ኢና። ድሕሪ ሕጂ እንነብሮ ህይወት ቅድስና ይኸውን ዘሎ። ሳንክቲፊኬሽን ምስ ደሓና ደው ንብለሉ መንገዲ የብልናን። ድሒንና እግዚኣብሔር ኣብ ሓደ ቦታ ደው ክንብል ድንኪ ኮይንና ክንነብር ኣይደልየናን እዩ። ናብ ምልኣት ክርስቶስ ዋጋ ዝኸፈለልና እኮ ንወዱ ክንመስል ዶ ኣይኮነን? ሳቤው ዝበሃል ሰብኣይ እንታይ ኢሉ? ሓጢኣት ኣብ ኣእምሮኻ መጺኡ ክሕኩሓካ ከሎ ኢሉ ንየሱስ ክርስቶስ ክኸፍቶ ንገሮ ኢሉ። ኣብ ኣእምሮና ዝኾነ ካብ ናይ ሰይጣን ሓሳብ ድዩ ወይ ካብ ስጋና እንድሕር ክብል ተጀሚሩ፣ ጎይታ ደግፈኒ፣ ኣነ እኮ ንሓጢኣት እየ ሞይተ፣ ንጽድቂ ክነብር እየ፣ ነዚ ኢኻ ድሒንካኒ፣ ቁጸር ኢልካኒ ኣለኻ። እቲ ካልኣይ ሓሳብ እንሪኦ፣ ንሓጢኣትን ንፈተና ዲያብሎስን እንታይ ንግበሮ? ንቃወሞ። ከመይ ጌርና ብቕድስና ንነብር ኢና ንርኢ ዘለና። ምስ ክርስቶስ ከም ዝሞትና ርኢና ኣለና። ኣምላኽ ብወዱ ዝገዛኣና ንሓድሽ ህይወት ክንመላለስ እዩ፣ ንቕድስና ክንነብር እዩ። እቲ ካልኣይ ሓሳብ እውን ንሓጢኣትን ንፈተና ዲያብሎስን እንታይ ንግበሮ? ንቃወሞ። ኣብቲ ጥቕሲ 12 ኣለና። ምዕራፍ 6 ጥቕሲ 12 ንርኣዮ። እምበኣርሲ ንትምኒቱ ከይትእዘዙ ኣብዚ መዋቲ ስጋኹም እንታይ ይግበር? ሓጢኣት ኣይንገስ። ኣብዚ መዋቲ እዚ ሓጢኣት ክነግስ የብሉን። ክንቃወሞ ኣለና። ንናይ ዲያብሎስ ኣሰራርሓ ክንቃወሞ ኣለና። ዝገርመኩም ነገር፣ ሓንቲ ሃገር ሲ ብኻልእ ሃገር ትግዛእ። ንነዊሕ ዓመት ተገዚኣ ትጸንሕ እሞ፣ ብድሕሩ ክሕይሉ ጅምሩ እሞ ነቶም ጸላእቶም ከውፅዎም ጅምሩ፣ ምሽ? ደፊኦም መሰውፅዎም፣ ብድሕሩ እንታይ እዮም ዝገብሩ? ቦርደሮም እዮም ዝሕልዉ፣ ምሽ ሓቀይ? ኣምላኽ ብክርስቶስ መሰድሓነና፣ ንሕና እውን እንታይ ክንከውን ኣለና? ቦርደርና ክንሕሉ ኣለና። ንናይ ዲያብሎስ ኣሰራርሓ፣ ንናይ ስጋና ትምኒት ንቑሓት ክንከውን ኣለና፣ ክንቃወም ኣለና። ንትምኒቱ ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ ይብለና ኣሎ። ሓጢኣት ትፈልጡ ዲኹም? እንተጀሚርካዮ፣ 1 ኢንች ኢልካ እንተጀሚርካ፣ ማይል ወስተካ፣ ካብ ማይል ናብ ኪሎ ሜትር እዩ ዝወስተካ። ይሁዳ ኸይድና ክንሪኦ ከለና ሲ፣ መጀመርያ ንእሽተይ ገንዘብ እዩ ከልዕል ጀሚሩ፣ ምሽ? ከልዕል ጀሚሩ፣ ደጊሙ ነቲ ዝመጾ ዝነበረ ገንዘብ ፍትወት ክቃወሞ ይከኣለን። ከምታ ቀዲመ ክብሎ ዝጸናሕኩ፣ ኣብ ኣእምሩ ገንዘብ ስራቕ ዝብል ሓሳብ ክሊክ ክገብር ከሎ፣ ኖ፣ ኣነ ንጽድቂ እንታይ ገይረ እየ ክብል ነይርዎ? ሞይተ እየ። ንሓድሽ ህይወት ክመላለስ ጎይታ ብወዱ ብክርስቶስ ከፊልለይ እዩ ክብል ነይርዎ። ግን ከልዕል ጀሚሩ ብለና፣ ምሽ ሓቀይ? ፋይናሊ እንዳልዓለ ምስ ከደ፣ ሙሉእ ብሙሉእ እዩ ሰይጣን እንታይ ገይርዎ? ኣትይዎ ብለና። ኣብ ኤፌሶን ምዕራፍ 4 ስፍራ ይተሃብዎ ኢልና ኣሎ ንዲያብሎስ። ስፍራ ተሂብናዮ ብባህሪኡ እንታይ ክገብር እዩ ዝመጽእ? ክቐትል፣ ክሓርድ፣ ከጥፍእ እዩ ዝመጽእ። ካልእ ርህራሄ የብሉን። ዘለካ ነገር እንታይ ክገብር እዩ? ክወስድ እዩ ዝመጽእ። ስለዚ ንዑ እንታይ ክንገብሮ የብልናን? ስፍራ ክንህቦ የብልናን። ክንቃወሞ ኣለና። ኣብ ቀዳይ ጴጥሮስ ምዕራፍ 5 ጥቕሲ 9 ከይድኩም ክትሪኦ ከለኹም ይዘውር ኢልዎ። እንታይ ደልዩ? ክፍተት ናይ ሰባት ደልዩ። ክፍተትካ ይደሊ። ከም ዝጓዝም ኣንበሳ ኢልዎ ኣሎ፣ ምሽ ሓቀይ? ይዘውር ኣሎ። ንቑሑ ተጠንቀቑ ኢልና ኣሎ። እንዳኾለለለ፣ እንዳዞረ እንድሕር ክፍተትካ ተርእይዋ፣ ብክፍተትካ እዩ ኣታክ ዝገብረካ። ኣብዚ ናይ ካውንስሊንግ ሲ እንታይ እዩ ምህሮኻ መሲልኩም? ሓደ ሰብ ክፍተቱ ተፈሊጡ ብዛዕባኡ ዲፕ ከጽንዕ ኣሎ። ሰባት ከመይ ገይሮም ኦቨርካም ገይሮም፣ ከመይ ገይሮም ጥሒሶም ወፂኦም? እንተዘይኮይኑ ይዘውር ስለ ዝኾነ ሓደ መዓልቲ እንታይ ክገብር እዩ? ኣታክ ገብረካ እዩ። ኣብ ኤደን ገነት ንሄዋን ብኮንቨርሴሽን፣ ብዘረባ፣ ብቐሊል ነገር እዩ እንታይ ገይርዋ? ኣጥቂዕዋ። ብዘረባ እንዳተዘራረበ ሓሳቡ እንታይ ገይርላ? እትላ ማለት እዩ። ዓለም ኩሉ ከዓ እዚ ንሪኦ ዘለና ዋጋ ከፍል ኣሎ ማለት እዩ። ስለዚ ንቃወሞ። ኣብዚ ናይ ደዘርት ሲ ኣብዞም ሞስሊምሽ ካብ ሓደ ቦታ ናብ ሓደ ቦታ ገመሎም ሒዞም እዮም ዝንቀሳቐሱ። ኖማድስ። ቴንዳ ዘርጊሑ ሲ እታ ገመል ብቕድሚት መፅያስ ርእሳ እያ ፀሓይ ምስ ኮና ከተፀልል እንድያ ደልያ ኪዲ ኢሉ ሰጒጓ ማለት እዩ። ተቃዊሟ። ብድሕሩ ወፅያ እንደገና ብድሕሪት ከይዳ ንእሽተይ ከፋት ረኺባ የእትያ ክሳዳ ማለት እዩ። ነታ ከፋት ምስ ረኸበታ ዝዛረባ ስኢና ቀስ እንዳበለት ኣትያ ናብ ውሽጢ ቴንዳ ፈሪሱ ማለት እዩ። ክፍተት ተሂብካ ከምኡ እዩ ዝገብር። ንስጋናን ንዲያብሎስን ክፍተት ተሂብናዮ እቲ ዝገርመኩም ነገር ክረግጽ ከሎ፣ ክኣቱ ከሎ ትንክፍ ኣቢልና ክወጽእ ኣይኮነን ዝመጽእ። ኣክቹዋሊ እንታይ ሓሲቡ መጽእ መሲልኩም ክነግረኩም? ወይ ክቐትለካ፣ ንሓደ ነገር መሰላማመደካ፣ ወይ ነዊሕ ዓመት እትኸዶ ዋጋ ከኽፍለካ። ብቐሊሉ እትው ገለ ኢሉ ክወጽእ ኢልኩም ኣይትሕሰቡ። ክሃርመካ ከሎ ኣትኪሉ ኣርሒቑ ይዛርብ። ዳትስ ዋይ ኢኻ ሬዚስት እምቢ ክትብል ዘለካ። ናይ ሓጢኣት ፈተና ክመጸካ ከሎ ክትዳፋእ ዘለካ። ኖ፣ እምቢ ክትብል ኣለካ። ጸጋ ኣምላኽ ዝተገለጸ እኮ ግፍዕን ዓለማዊ ትምኒትን ክሒድና ከመይ ብኣምልኾ ከም ንነብር እዩ ዝምህረና። ስጋና ዝደልዮ ዲማንድ ወይ ከዓ ሰይጣን ዝውርውረልና ፍላጻ ከነእንግድ እንተጀሚርና፣ ብሊቭ ሚ፣ ዋጋ ክንከፍል ኢና። ስለዚ ንቃወሞ። ብምንታይ ኢና ንቃወሞ? ኣጽዋር ኣምላኽ ንልበስ። ኣብ ኤፌሶን ምዕራፍ 6 ጥቕሲ 10፣ ቅልስና ምስ ስጋን ደምን ኣይኮነን፣ ምስ ሕልቅነት እክያት መናፍስቲ ኣብ ኣየራት ኢሉ። ስለዚ ብጎይታን ብጽንዓት ሓይሉን ክንብርትዕ ኣለና። እምቢ ክንብሎ ኣለና። ኣጽዋር ኣምላኽ ክንለብስ ኣለና። ኣብ ኤፌሶን ምዕራፍ 6 ካብ ጥቕሲ 10 ጀሚሩ ዘሎ ሓደ ኣማኒ ንጎይታ ዝስዕቦ ክሕዞ ዘሎ ኣጽዋር ኣብኡ ኣቐሚጡ ኣሎ። ስኢልካ እኮ ኣይትቃወሞን ኢኻ። ሙሉ መዓልቲ ኔትፍሊክስ ከፊትካ ውዒልካ፣ ሙሉ መዓልቲ ክትኮልል ውዒልካ እሞ ክትጋፈጥ ኣይትክእልን ኢኻ። ንናይ ስጋኻ ዲማንድ ስኢልካ ኢኻ ሳራንደር ትገብር። እንድሕር ኣጽዋር ኣምላኽ ተዘይለቢስካ፣ ንናይ ሰይጣን ፍላጻ ስኢልካ ካብ ህይወትካ ተአንግዶ። ኣጽዋር ኣምላኽ ኣብኡ ጽቡቅ ገይሩ ነጊርና ኣሎ። ቁራዕ ናይ ምድሓን ርእሲ ከነእቱ ከም ዘለና፣ ዋልታ ናይ እምነት ክንሕዝ ከም ዘለና፣ ናይ ቃል ኣምላኽ ናይ መንፈስ ሴፍ ክንሕዝ ከም ዘለና፣ ኩሉ ግዜ ብመንፈስ ክንጽሊ ከም ዘለና፣ ናይ ወንጌል ክዛረባ ዶ ወላ? ጫማ ንሓዲግና እዩ ናይ ወንጌል ኩላትና ትፈልጡ ዲኹም? ጫማ የብልና። ወንጌል ገዲፍና ኢና። ትፈልጡ ዲኹም? ጫማና ንምለስ። ዕዳ ኣለና ንሕና። ጳውሎስ ዕዳ ኣለኒ ኢሉ ክነግር ኢሉ ኣብ ሮሜ ምዕራፍ 1። ዕዳ ኣለና ኣነ፣ ዕዳ ኣለኩም ንስኹም። ርኢኹሞ፣ ኣጽዋር ኣምላኽ ተዘይለቢስካ፣ ኮምፕሊትሊ ሓሳብካ፣ ናብራኻ፣ ህይወትካ፣ መዓልታዊ ላይፍ ስታይልካ ስጋዊ እዩ። ብዛዕባ ነፍሲ ገለ ጉዳይካ ኣይኮነን ሽዑ። ሰብ ሲኦል ኣይእቶ ኣይእቶ ገለ ትርስዖ። ኣብ ናይ እግዚኣብሔር ሙቐት፣ ኣብ ናይ እግዚኣብሔር ህይወት ኣጽዋር ኣምላኽ ትለብስ ሰብ ተኾንካ ግን ናይ እግዚኣብሔር ሓሳብ ኢኻ ክትሓስብ ትጅምር ማለት። ስለዚ ኣጽዋር ኣምላኽ እንታይ ክንገብር ኣለና? ክንለብስ ኣለና፣ ክንቃወሞ ኣለና። ኣብ ኤፌሶን ጽቡቅ ገይሩ ነጊርና ኣሎ ንሕና ክንሕዞ ዝግባኣና ኣጽዋር። ስኢልካ ኣይትቃወሞን ኢኻ ንጸላይ። ኣምላኽ መስገን ኩላትኩም ውትድርና ትፈልጦ ኢኹም። ሓደ ጸላይ መጺኡ ኣጽዋር ተዘይብልካ እንታይ ትገብሮ? ካብ ካልእ ዜጋ ንላዕሊ ትፈልጡ ዲኹም? ኣብ ሮሜ ምዕራፍ፣ ሶሪ፣ ኤፌሶን ምዕራፍ 6 ጥቕሲ 10 ዘሎ ንዓና ንኤርትራውያን ክርዳኣና ከም ዝኽእል። ምክንያቱ ውትድርና ንፈልጥ ኢና። ኩላትና ወታደራት ኢና ነርና። ኣጽዋር ክለብስ ከም ዘሎ ወታደር ንፈልጥ ኢና። ኣጽዋር ተዘይለቢሱ ክዳፋእ ኣይክእልን እዩ፣ ክቃወም ኣይክእልን እዩ። ስለዚ ንሓጢኣት ዲያብሎስ፣ ንናይ ሓጢኣትና ካብ ውሽጥና ዝመጽእ ሓጢኣት ዝደፍአና እንቃወሞ ኣጽዋር ኣምላኽ ክንለብስ ኣለና። ያዕቆብ ኣብ ምዕራፍ 4 ጥቕሲ 7 ንእግዚኣብሔር ተገዝእዎ፣ ንዲያብሎስ ተጻረርዎ ኢልና ኣሎ። ብምንታይ ኢኻ ትጻረሮ? ሞይተ እየ ኣነ ምስ ክርስቶስ። ሓጢኣት ኣይገብርን እየ። ንሓጢኣት ኣይኮንኩን ተጸዊዐ። ኣእምሮና ክንነግሮ ኣለና፣ ከነረድኦ ኣለና ንኣእምሮና። ሓሳብ ክመጽእ እዩ ኣሕዋተይ፣ ክሳዕ ናብ ሰማይ ንኸይድ ክፉእ ሓሳብ ክውርወር እዩ። ብንሪኦ ብንሰምዖ ገለ ክንርኢ ኢና፣ ግን ንኣእምሮና ንንገሮ፣ ኣነ ንጽድቂ ሞይተ፣ ሶሪ፣ ንሓጢኣተይ ሞይተ ንጽድቂ ክነብር እየ እንታይ ገይረ? ተንስኤ። ሓራ ገብረካ እዩ። ጸላእ ብዙሕ ግዜ ኣተሓሳስባና ክልወጥ ኣይደልዮን እዩ። ኣተሓሳስባኻ ተተለዊጥካ ሓጢኣት ኣይትገብርን ኢኻ። መንነትካ ትፈልጥ ኢኻ። ሽዑ ሰባት ክርእዩኻን ዘይክርእዩኻን ኣይኮንካን ትዛረብ ወይ ትሓስብ። ከምቲ ዮሴፍ ዝበሎ ዝተለወጠ ኣእምሮ ስለ ዝነበሮ፣ እዚ ክፉእ ነገር እዚ ከመይ ገይረ ኣብ ቅድሚ እግዚኣብሔር ክገብሮ እየ ኢሉ ዮሴፍ። ሃዲሙ እኮ ጢጥ ሃዲሙ ብለና፣ ምሽ ሓቂ? ሃዲሙ። መርገጺ ንሃቦ። የሱስ ክርስቶስ ኣብ መስቀል ዝተሰቐለ ብቕድስና ክንነብር እዩ። ንሓጢኣት እምቢ ክንብል፣ ንጽድቂ እየ ተጸዊዐ ኣነ። ሰባት ብገለ መጺኦም ሓጢኣት ኦፈር ክገብሩልና ክህቡና ከሎ፣ ኖ፣ ኣነ ከምኡ ይገብርን እየ፣ ንከምኡ ይኮንኩን ተጸዊዐ። ሓደ ግዜ ዎችማኒ ሮሜ እንዳ ኣብ መጽሓፉ ምጽሓፋ ከንብብ ከሎስ ኣይተረዳእን። እንታይ ኢሉ ተዛሪቡ ሽዑ? እቲ ሓሳብ ኣይተረዳእንን ነይሩ። ሓደ ኣማኒ ምስኦም ነይሩ ሲ፣ ዓርኮም እዩ ነይሩ። ምስኦም ካርታ ጻወት ነይሩ ኢሉ። ብድሕሪ ጎይታ ተቐቢሉ፣ ካልኣይ ግዜ፣ ድሕሪ ዝተወሰነ ግዜ ምስኦም ተራኺቡ ካርታ ክጻወቱ ጀሚሮም። ንዓባ ተጻወት ኢሎሞ። ኖ፣ ኣይጻወትን ኢሉ። እሂ ኢሎሞ። ምስኦም ክቋመሩ ውዕል ስለ ዝነበረ። ኖ፣ ኣነ ንክርስቶስ ሞይተ እየ፣ ኢደይ ኣብ መስቀል ረቂዐ እየ ኢሉ። ኣካላተይ ሓጢኣት ትገብር ኣይፈቕደሉን እየ ኢሉ። ከዚ ብዋጋ ተገዚአ እየ ኢሉ። ሕዚ ክንቃወሞ ኣለና። ውዲቱ ኣይትስሓትዎ ኢሉና ኣሎ። ስፍራ ኣይትሃብዎ ኢሉና ኣሎ። ስፍራ ዝሃብዎ ሰባት ኣብ መጽሓፍ ቅዱስ ናይ በዓል ዳዊት ህይወት ከይድና ክንሪኦ ከለና ጥዋዕ እዩ ዘብለካ መጺኡ። ዳሜጅ እዩ ዝገብሮ ህይወትካ። ናይ ስጋ ነገር ገለ ሓጢኣት ክብል ከሎ፣ ኖ፣ ሞይትካ ኢኻ። ንጽድቂ ኢኻ ተጸዊዕካ። ብሓድሽ ህይወት ክትመላለስ እዩ ጎይታ ዋጋ ከፊልልካ። ኣክቹዋሊ ክስታይ ክንለማመድ ከማን ጽቡቕ እዩ። ንጎ ክትስእ ከለኻ ነዛ መዓልቲ ስዒረሉ፣ ነዛ መዓልቲ ንጽድቂ ተመላሊሰሉ ዝኸይድ ሓይሊ ሃበኒ። ጸጋ ይብዛሓለይ ሎም መዓንቲ። ስጋይ ሎም መዓንቲ ኩሉ ነገረይ ንዓኻ ሂበ ክሓልፍ እዚ መዓልቲ ዝርድኣኒ። ሓሳበይ ግዝኣዮ። ምክንያቱ እቲ ሕጊ ህይወት መንፈስ ካብቲ ሕጊ፣ ኣብ ክርስቶስ ዘሎ ሕጊ ህይወት መንፈስ ካብቲ ሕጊ ሓጢኣትን ሞትን ሓራ ኣውፂእኒ ኢሉ። ንሕና መንፈሳውያን እቲ ግብሪ ስጋ ብከምኡ ኮይኑ ክምላእ ኢሉ፣ ብመንፈስ ንመላለስ ኢሉ። እግዚኣብሔር ጸጋ ኣዳልዩ ኣሎ። ኣጽዋር ተዘይብልና ብቐሊሉ መጺኡ ከጥቅዓና እዩ። ብቐሊሉ ክንለማመድ ኢና ክፉእ ነገር። ብቐሊሉ መርገጺ ክረክብ እዩ። እቲ ሳልሳይ ሓሳብ ንሪኦን ኣካላትና ንኣጽዋር ሓጢኣት ዘይኮነ ኣካላትና ንጽድቂ ንግበሮ። ኣብ ጥቕሲ 13ን 14ን ከምኡ ብለና ኣሎ፣ ምሽ ሓቀይ? ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ኣካላትኩምሲ ኣጽዋር ንኣምላኽ እንታይ ግበርዎ? ኣጽዋር ጽድቂ ንኣምላኽ እንታይ ግበርዎ? የሱስ ክርስቶስ ምስ ኣድሓነና፣ ጳውሎስ ዝነግረና ዘሎ ኣብዚ ምዕራፍ 6፣ ብዘሎ ኣካላትና ንጽድቂ ክንህብ እዩ ደልዩና ዘሎ ኣምላኽ። ብዘሎ። እዚ ሕጂ ትምህርታት መጺኡ ኣሎ፣ መንፈስ ኢኻ፣ ኣምላኽ ብዘሎ መንፈስና፣ ነፍስና፣ ስጋና ብዘይ መንቅብ ክርከብ ክሳዕ ምጽኣት ጎይታ ክሕሎ ኣብ ተሰሎንቄ ጽቡቅ ገይሩ ቀሚጥልና ኣሎ። ፈላሊና ነቐምጦ ኣይኮነን። ኩሉ እንትናና ስጋና እንታይ ክኸውን ኣለዎ? ንጽድቂ ክውፈ ኣለዎ። ኣብ መጽሓፍ ቅዱስ ከይድና ክንሪኦም ከለና ሰባት ብስግኦም ብኣካላቶም ብዙሕ ሓጢኣት ዝገበሩ ኣለዉ። ሄዋን እንታይ እያ ገይራ? ብኢዳ እያ ቀንጢባ ኣብሊዓቶም፣ ምሽ? ቃየል ንኣቤል ብምንታይ ቀቲልዎ? ብኢዱ ቀቲልዎ። ዳዊት ምስ ባትሴባ ክምንዝር ከሎ በዒንቱ እዩ ርእዩ። ብዛዕባ እዚ ብቐዳማይ ይርኢ ነይረሲ፣ ፎር ስቴጅስ ኦፍ ሴክሹዋል ሲን ዝብል ሓደ ይምህር ነይሩ። እንታይ ኢሉ ገሊጽዎ መሲልኩም? ብዙሓት ሰባት ብዛዕባ ኣእምሮ፣ ብዛዕባ ልቢ ተዛሪቦም እዮም ኢሉ። ሰብ ኣብ ኣእምሮኡ ሓጢኣት ዝጅምር፣ ኣብ ልቢ ሓጢኣት ዝጅምር ኢሎም ይሓስቡ እዮም ብዛዕባ ናይ ሴክሹዋል ኢሉ። ዝገርመኩም ነገር ግን እቲ ሜን ጌት ዓይኒ ኢሉ። ኣብ 2 ሳሙኤል ምዕራፍ 11 ዳዊት ክሕጸብ ምስ ወጸ ንባትሴባ ብምንታይ ርእይዋ? ብዓይኑ ርእይዋ። እቲ ዝገርመኩም ነገር ዓይኒ ምስ ረኣየ ንኣእምሮ ሂብዎ፣ ኣእምሮ ሬጅስተር ገይርዎ፣ መዝጊብዎ ኢሉ። ኣብ መደቀሲ ኮይኑ ብዛዕባኣ ክሓስብ ጀሚሩ። ስለዚ ጸዊዑ እንታይ ገይሩ ብለና? ምስኣ መንዚሩ። እቲ ዝገርመኩም ነገር ከ መንዚሩ ሱቕ ኣይበለን። ነጊረኩም እየ ዓንቶይ። ክሃርመካ ከሎ ሓሲቡ፣ ካልኩሌት መንፈስ እዩ። ንዳዊት ነዊሕ ዘኺዶ ነገር እዩ፣ ኣብ ህይወቱ ነዊሕ ዘኺድ ነገር እዩ ወሲዱ። መጽያ ጠኒሳ ምሽ ዝሙት ተዝገብር ነይሩ እኮ ብእንታይ ምኾነት ነይራ? ምደቀሰታ ጉዳይ ምሽ? ጠኒሳ ግን መጽያ እንታይ ኢላቶ? ጠኒሰ ኣለኹ ኢላቶ። መሊሱ ኣእምሮኡ ክሓስብ ጀሚሩ። ንኡራያ ኣምጽኦ ኢሉ ናብ ካልኩሌሽን ከይዱ። ንኡራያ ከስክሮ ደልዩ፣ ታሪኽ ትዝክሮ ኢኹም፣ ኣብዩ። ኪድ ገዛኻ ኢልዎ ኣብዩ። ፋይናሊ ደብዳቤ ጽሒፉ ብኢዱ። ደብዳቤ ገርመኩም እዩ እኮ ኡዝያ እሙን ወተሃደር ዝነበረ። ተቐቢሉ ነታ ደብዳቤ ሒዝዋ ከይዱ ብለና። መሞቲቱ ከ። እግዚኣብሔር ኣካላትና ንዓመጻ ክንውፍዮ ኣይኮነን ብዋጋ ገዚእና። ኣእዳውና፣ የዒንትና፣ ኣእምሮና፣ ፍቓድና፣ ኩሉ እንትናና ንኣምላኽ ክንህብ እዩ። ብወዱ ብክርስቶስ እንታይ ገይርና? ዓዲግና። ኣእምሮና ትፈልጦ ዲኹም? እግዚኣብሔር ቃል ኣምላኽ ከነስተንትነሉ እዩ ዝደሊ። ዘየድሊ ኣእምሮና ኮንታሚኔት ዝገብር ነገራት ክንርኢ ኣይኮነን ዝደሊ። ከምኡ እንተኾይኑ ኣእምሮና ብኻልእ ነገር ክተሓዝ እዩ። ዓቕሚ የብልናን ህያው ቅዱስ መስዋእቲ ጌርና ንኣምላኽ ክንህቦ። እስከ ረእይዎ፣ ሙሉእ ለይቲ ፊልም ክትርኢ ሓዲርካሲ ተንበርከኹ እሞ፣ ምስ ተንበርከኽካሲ ኣብ ኣእምሮኻ እንታይ እዩ ዝመጽእ? እቲ ፊልም እዩ ዝኸልል። ንጹም፣ ነንብብ ቃል ኣምላኽ፣ ነጽንዕ፣ ሜዲቴት ንግበር፣ ኣብ መንገዲ ብቓል ኣምላኽ ንሕሰብ። ብምሕዳስ ሓሳብና እንዳተለወጥና ምስ ተንበርከኽና፣ እግዚኣብሔር መንፈስ ኣምላኽ ቀጥታ ናብ ኣእምሮና ዘምጽኦ ቃል ኣምላኽ እዩ። ንኽንጽሊ ሓይሊ ንረክብ እኮ ኣእምሮና ኣብቲ እግዚኣብሔር ኣውዕልዎ ዝበለና ቦታ ከነውዕሎ ከለና እዩ። የዒንትና ቃል ኣምላኽ እዩ ክርኢ ዘሎ። ጳውሎስ ንጢሞቴዎስ ኣብ 2 ጢሞቴዎስ ምዕራፍ 2 ጥቕሲ 8 እንታይ ኢልዎ ኣሎ? እቶም ሰብኡት ቅዱሳን ኣእዳው ኣልዒሎም ኢሉ። ሓቀይ ምሽ? ኣካላትና ሲ ንመን ከም ንስውእ ክንፈልጥ ኣለና። ጥዑይ ተዘይሓሲብና ኣካላትና ናብ ዘይጥዑይ ነገር ክንወስዶ ኢና። ጥዑይ እንተሓሲብና ኸ ኣካላትና ንኣምላኽ ክንስዋኣሉ ኢና፣ ክንህቦ ኢና። ከምኡ እዩ ዝብለና ዘሎ። ትሕቲ ጸጋ ኢኹም ዘለኹም፣ ትሕቲ ሕጊ ይኮንኩም። ሮሜ ምዕራፍ 12 ጥቕሲ 1 ከይና ክንሪኦ ከለና፣ ስጋና ህያው ቅዱስ መስዋእቲ ጌርና ንኣምላኽ ክንህቦ እዩ ዝደልየና። ብሙሉእ ኣካላትና ከነዕርገሉ እዩ ዝደልየና። ከምቲ ክርስቶስ መኣዛ ሽታ ገይሩ ነቦ ዝሃቦ፣ ከምኡ ክንህብ እዩ ዝደልየና። ኣእዳውና ዓመፅ እንዳሰርሐ፣ የዒንትና ሕማቕ እንዳረኣየ፣ ኣእምሮና ሕማቕ እንዳስተንተነ፣ ኣካላትና ንኸምኡ ክንውፍዮ ኣይኮናን ብዋጋ ተገዚእና። እቲ ዝተኸፈለልና ዋጋ ቀሊል ከይመስለኩም። ንኣምላኽ እዩ ሰብ ገይርዎ። ሃሌሉያ፣ ንኣምላኽ ሓጢኣተኛታት ክርቅዕዎ እዩ ኮይኑ ብሰንክና። ሃሌሉያ፣ እግዚኣብሔር ይባረኽ። ከብዲ ንብልዒ፣ ብልዒ ንከብዲ፣ ስጋ ንምንዝር ኢሎም ሰብ ቆሮንቶስ። ኖ፣ ብዋጋ ተገዚኡ እዩ። ኣሜን ዶ? I wish I could continue. There is ረዚን መንፈስ። ኣእምሮይ ብዋጋ ተገዚኡ፣ ዓይነይ ብዋጋ ተገዚኡ፣ ኢደይ ብዋጋ ተገዚኡ፣ ኣካላተይ ኩሉ እንትናይ ክውፊ ብዋጋ ተገዚኡ። ይወቓዕ ሓይሊ ናይ ኣጋንንቲ ብልዕሊ ስም እዚ። እዛ እና እኮ ሕጂ ጥዑይ ኣይኮነን። ነዚ ስም እዚ ትማረኽ። ህይወት ሲና ኦዲዮ ባይብል ክንሰምዕ ዘይተጠቕለለ ዝግባኣና፣ ይጠቕለል። ኣሜን ናብ ዶ? ኣምላኽ ዘዕብየና፣ ናብ ኣምላኽ ዝወስደና ነገር ክንሰምዕ ዝግባኣና እኮ ንጎ ተሲና እኮ ወረ ኢና እኮ ንጠጉ ዘለና። We are going to heaven where no one can stop ሰብ ነቲ ዝሪኦን ነቲ ዝሰምዖን እዩ ዝኸውን። ሃሌሉያ፣ ኣሜን። look forward for the coming Jesus. ሃሌሉያ። ነዚ ምጽኣት ጎይታ እግዚኣብሔር ኣምላኽ ንጸባበየሉ ምኽንያት ኣእምሮኹም፣ ኣእምሮና ቃል ኣምላኽ ከስተንትን፣ ክሓስብ፣ ሃሌሉያ። ብኡ ክውዕል። እንዳዘመርኩም ኣውረዱ። ኣየ ክንደይ ብኡ ክንተሓዝ ይደልየና ኣእምሮና። እዚ ስም እዚ ኣየ ክንደይ ኣእዳውና ቅድስና ዘለዎ ነገራት ክገብር ንኸምኡ ኢና ክንውፊ ዘለና። የዒንትና ከም ዳዊት፣ ከም ኢዮብ ኪዳን ክንኣትወሉ ኣለና። ኣብ ኢዮብ 31 ከምኡ ኢሉ፣ ንጓል ኣንስተይቲ ብርኽሰት ከይጥምታ ምስ ኣዒንተይ ኪዳን ኣትየ ኣለኹ ኢሉ። "Don't look" ኢሉ ሓደ ሰብኣይ ነዚ እንዳመሃረ ይሰምዖ ነይረስ፣ "ኣይትረኣዩ" ኢሉ። ኣይትረኣዩ ማለት ይርእየክን ኣለኹ፣ ዊንትላ፣ ኤልሲላ። በቲ ሓደ ኣጠማምታ እዩ ዝብል ዘሎ። በቲ ዘይጥዑይ ኣጠማምታ፣ lustfully። ምስ ኣዒንትኻ ኪዳን እቶ። ናብ ከምኡ ነገር ኣዒንትና ኢንቫይት ኣይንግበሮ። ፍሊ፣ ትሃድም። ከምኡ ዓይነት ነገር ክሊክ ተገይሩ ድርብይ ኣቢልካያ ትኸይድ፣ ሽፍት ትገብሮ ሓሳብካ። ሞይተ እየ። ትፈልጡ ዲኹም ሕጂ ክርስትና ዘሕዝነካ? ኣብ ቤት ኣምላኽ፣ ኣብ ዓለም ዘላ ቤተ ክርስቲያን እኮ ናብ ቤት ኣምላኽ ክንመጽእ ከለና እግዚኣብሔር ዝገብረልና ነገራት ኢና ንንገር ዘለና። ንእግዚኣብሔር እንታይ ክንኮነሉ ከም ዘለና ግን ኣይንገር ኢና ዘለና። እዚ ናይ ምድራዊ ህይወት መለወጢ ኣይኮነን ኣብዚ። ኣይገብርን ኣይኮንኩን ዝብል ዘለኹ ኣምላኽ። ከም ዝባረኹ እሞ ኣምን እየ። ጽቡቕ ገይረ ፈልጦ እየ ኣምላኽ። ካብ ሓመድ ኣልዒሉ ሰብ ከም ዝገብር ፈልጦ እየ። ግን ኣምላኽ ደልዩ ዘሎ ክንቅደሰሉ ደልዩ ኣሎ። ኩልንትናና ህይወትና ንዕኡ ክንህብ ደልዩ ኣሎ። ሓሳባትና፣ ኣእዳውና፣ ኣዒንትና። ከምኡ እዩ ዝብል ዘሎ ጳውሎስ። ቀደም ንምንታይ ንውፍዮ ነይርና ኣካላትና? እንዳ ስዋ፣ ባር፣ ምሽ? መስተ፣ ምንዝር፣ ባእሲ፣ ሻራ፣ ከምኡ እንዲ ነይሩ ምሽ? ካብኡ ወፂኻስ ንዕኡ ክትገድፍ ዋጋ ከፊሉልካስ ተመሊስካ ኣብ ካልእ ቦታ ኣቲኻስ ንዕኡ ትገብር? እዚ ናይ ዘይምርዳእ መንነት እዩ። ጴጥሮስ ግልጺ፣ ቀደም እንነብሮ ዝነበርና ናብራ ገዲፍና፣ ሕጂ ብሓድሽ ንፍቓድ ኣምላኽ ክንነብር። የዒንተይ ቃል ኣምላኽ እየን ዘንብባ ድሕሪ ሕጂ ዝሪኣ። ንመንፈሳውነት ዘዕብየኒ ነገር እየ ዝርኢ። ቲቪ ከማን ገዚእናዮ ንባዕሉ ነቲ መንፈሳውነትና ዝድግፈና ነገራት ኢና ክንሪኤሉ ዘለና። ትሮፖ ኸይዱ ክትብሉኒ እንዲኹም? ኣቲ ፍራንዲሽተስ? ወልዕዎ እሞ ኔትፍሊክስ ንርኣየሉ። እንታይ ከም ዝኾነ ኣብ ህይወትና ክንርኢ ኢና። መንፈስ ኣምላኽ እንዳጠፍአ። መንፈስ ኣይተጥፍኡ ኢልና ኣሎ፣ ምሽ ሓቀይ? ሓሳባትካ ብኻልእ እንዳተመልአ። ስለዚ ብዘሎ ዓይንና፣ ኣእዛንና፣ ኣእዳውና፣ ኣእምሮና፣ ልብና፣ ፍቓድና፣ ኩሉ እንትናና ንኣምላኽ ክንህቦ ይደልዩ ኣምላኽ። ኣብ ዘሌዋውያን ሲ ነቲ ካህን ኣብ 14፣ ዘሌዋውያን ምዕራፍ 14 ጥቕሲ 17 ሲ ደም ይለኽዮ ነይሩ ብእዝኑ። ኣብ ኢዱ ደም ይለኽዮ ነይሩ፣ ኣብ እግሩ ደም ይለኽዮ ነይሩ። ንኣምላኽ ክሰምዕ። ሕጂ እኮ ኣምላኽ መስገን ቴክኖሎጂ ምሽ? ኣሕዋትና መግቢ እንዳሰራሕክን ኦድዮ ትውልዕ፣ እዛንካ እሱ ይሰምዕ። ዘየድሊ ሓሳባት ወረ ዘምጻልካ ምድፋእ። ተዘይኮይኑ ነቲ ሓሳስባ ብናይ ምእዛዝ ጥበብ ክትባርኸና ንጸሊ ኣለና። እግዚኣብሔር ስለ ትረድኣና፣ ስለ ትድግፈና፣ የዒንትና ግዜ ብዝረኽበሉ ግዜ ቃል ኣምላኽ እዩ ክርኢ ዘሎ። እግዚኣብሔር ስለ ኣእምሮና ንቓል ኣምላኽ እዩ ከስተንትን ዘሎ። ትረድኣና እግዚኣብሔር ኣቦ ንባርኸካ ኣለና። ኣምልኾ እግዚኣብሔር ኣቦ ወፊዎ ዝብለና ዘሎ እኮ እሱ። ካልእ እኮ ኣይኮነን። ብክርስቶስ ኢየሱስ ስም። ኣሜን። ስጋኹም ህያው ቅዱስ መስዋእቲ ጌርኩም ንኣምላኽ ክትህብዋ ብምሕረት ኣምላኽ ይሓተኩም ኣለኹ። እዚ እቲ ናይ ኣእምሮ ኣገልግሎትኩም እዩ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ዓለም ኦፈር ዝገበረትልካ ነገር፣ ሜኑ ዝሃበትካ ናይ ዓለም ነገር እንዳጋሓጥካ ስጋኻ ቅዱስ ህያው መስዋእቲ ጌርካ ክትህባ ኣይትክእልን። እንታይ ንመርጽ ክንፈልጥ ኣለና። That's why እኮ እቲ መንገዲ ናሮው ኮይኑ ትፈልጦ ዲኹም? ጸቢብ ዝገብሮ እኮ እዚ እዩ። ስጋይ እንታይ ይገብሮ ኣለኹ ኢሉ ጳውሎስ ኣብ ቀዳማይ ቆሮንጦስ ምዕራፍ 9፣ ንስጋይ የሰቅዮን የግዝኦን ኣለኹ ኢሉ። ካራ እንዳገበረ ይኽትክቶ ማለት ኣይኮነን። ከምዞም ካልኦት እምነታት ኩርማጅ እንዳገበረ ኣይኮነን ዝብል ዘሎ። ስግኡ ናብ ዘየድሊ፣ ናብ ዘይጠቕሞ፣ መንፈሳውነት ናብ ዘይዕብዮ፣ ናብ ክልወጠሉ ዘይክእል ነገር ዝወስዶ፣ ኖ፣ ዶ በል። ነዚ ኢኻ ተጸዊዕካ እስኻ። ጸሊ፣ ኣንብብ፣ ሜዲቴት ግበር፣ ምስ ኣሕዋት ሕበር። ጴጥሮስ ክዛረብ ከሎ፣ ካልኣይ ጴጥሮስ ምዕራፍ 1 ካብ ጥቕሲ 5 ሲ ጽቡቅ ገይሩ ነጊርና ኣሎ። ምሻው ብትግሃት፣ ብፍልጠት፣ ብለውሃት እንዳበለ ምሽ ሓቂ ኣቐሚጥልና ኣሎ። ፍርሃት ኣምላኽ፣ ፍቕሪ ኣሕዋት፣ ከምዚ ዝገብር ሰብ እንተልዩ ንጎይታ ክፈልጦ ኢሉ እንደገና እንዳዓበየ ክኸይድ እዩ። እቲ ምዕባይ ውሳኔ ኢሉ። ስፐርጀን እንታይ ኢሉ መሲልኩም? ቻርለስ ስፐርጀን ንፈልጦ ኢና፣ ኣብ 15፣ ኣብ 16፣ 17 ክፍለ ዘመን ዝነበረ ሰብ ንኽቕደስ እንድሕር ፍቓደኛ እንተዘይኮይኑ፣ ንኽልወጥ እንድሕር ፍቓደኛ እንተዘይኮይኑ፣ ኣምላኽ ክልውጦ ኣይክእልን ኢሉ። ኣርባዕተ ነጥቢ። እግዚኣብሔር ኣብ ግንባርካ ሽጉጥ ኣቐሚጡ፣ ሕጂ ቃል ኣምላኽ ትሰምዕ ይብለካ። ሸፋቱ ረኺቦም ንባዕሎም ኣብ መንገዲ ቃል ኣምላኽ ክርኢ ኣለዎ ይብለካኒ። ትውስን፣ ትሕልን። ኣነ ክልወጥ ይደሊ፣ ሃንገር ኣለኒ፣ ጽምኢ ኣለኒ። ኣምላኽ ክኸብረለይ እየ ዝደሊ። ተሪፉኒ ዘሎ ዓመታት ንዕኡ ክህቦ እየ ዝደሊ። ጽምኣትካ እዩ ናብኡ ዝወስደካ። ብመንፈስ ድኻታት ዝብሎ ንዑ እዩ። ጽድቂ ዝጠምዩን ዝጸምኡን እዩ ዝብል። ሃንገር ተዘይብልካ ኣይትረክብን ኢኻ። ሄዋን እቲ ዝደለየቶ ጽምኣት እያ ረኺባ። ትፈልጦ ዲኹም? ምስ ረኣያታ ነታ ገረብ ጥበብ ትህብ፣ ጥዕምቲ ንምርኣያ ተብህግ ኢላ፣ ጽምኣታ እያ ረኺባ። ኩላትና ስጋና ንምንታይ ክንውፊ ከም ዘለና ክንፈልጥ ኣለና። ኣብ መጽሓፍ ቅዱስ ብዙሓት ኣካላቶም ንኽፉእ ነገር ወፍዮም እዮም። ብዙሓት ከኣ ኣካላቶም ንናይ እግዚኣብሔር ሓሳብ ሂቦም እዮም። እንታይ ክንውስን ኣለና፣ እንታይ ክንመርጽ ኣለና፣ ንዓና እዩ ዝግደፍ። እቲ ውሳኔ ናትና እዩ። ከም በዓል ኣብርሃም ድየ ኣነ ኣእዳወይ መሰውኢ ዝሰርሓሉ? ከም በዓል ኖህ ድየ ኣነ ንሰባት መድሓኒ መርከብ ዝሰርሕ? ከም በዓል ሙሴ ድየ ኣነ እግዚኣብሔር ዝሓድረሉ መቕደስ ኣእዳወይን ፍልጠተይን እንታይ ዝገብር? ዝሰርሕ። ሰብ ምርጫ ኣለዎ፣ ዊል ኣለዎ፣ ትፈልጡ ዲኹም? ንድሌቱ ክነብር። ትፈልጡ ዲኹም? ከምዚ ዓይነት ነገር ዝገብር ሰብ፣ ንከምዚ ዓይነት ውሳኔ ዝወሰነ ሰብ፣ ግዜ ዳ ይነውሕ እምበር እግዚኣብሔር ንከምኡ ዓይነት ሰብ ክጥቀመሉ እዩ፣ ክኸብረሉ እዩ። ምክንያቱ መዓልቲ ኣለዎ ኣምላኽ። ወይ ንሓጢኣት፣ እቲ ራብዓይ ሓሳብ፣ ወይ ንሓጢኣት ወይ ድማ ንጽድቂ፣ ነቲ ንግዝኦ ባሮቱ ምዃንና እንታይ ንግበር? ንፍለጥ። ክርዳኣና ኣለዎ። እቲ ዝገዝኣና እንታይ እዩ? ባሮቱ ኢና። ንጽድቂ እንተተገዚእና፣ ንጽድቂ ህይወትና እንተሂብና፣ እግዚኣብሔር እዩ ዝገዝኣና፣ እግዚኣብሔር እዩ ዝቆጻጸረና። ንሓጢኣት እንድሕር ፍቓድና እንተሂብና፣ ሓጢኣት እዩ ኮንትሮል ዝገዝኣና፣ ዝጸቕጠና። ስለዚ ክንፈልጥ ኣለና። ከምኡ እዩ ዝብለና ዘሎ ኣብቲ ጥቕሲ። ነቲ ንግዝኦ ባሮቱ ኢና። ነቲ ህይወትና፣ ሓሳብና፣ ፍልጠትና፣ ጉልበትና፣ ኣእዳውና፣ ኩሉ ነገርና ንግዝኦ ኣካል ንዕኡ እንታይ ኢና? ባሮቱ ኢና። ኩሉ እንትናና ንኣምላኽ ተሂብና ናይ እግዚኣብሔር እንታይ ኢና? መዓልቲ ባሮቱ ኢና። ክምዕደኒ ዘይደ እንተተንከኹ ኢላ ነቅሕ እዩ ዝደልየና ኣምላኽ። ከይዳ ከም ዝተተንከፈቶ ኣምላኽ መስገን። ሎሚ እስከ ኣምላኽ ምስ ኣምላኽ ምትንኻፍ ክኸውን። ረድኤት እቲአን እኮ ናባኻ ዝጽበያ ነይረን። ጎይታ ክመጽእ እዩ እንዳበለ። ኣብ ዘለኹም ኣብ ቤት ኮንኩም ትከታተሉ ዘለኹም፣ let's be connected. ሪማማሳ ፓራላባጋ ሳርዲያ። ስለዚ ንመን ሜሞሳ ነቲ ንግዝኦ ባሮቱ ምዃንና ክንፈልጥ ኣለና። እቲ ሓሙሽተ ሓሳብ ንሓጢኣት ብምግዛእና፣ ንጽድቂ ብምግዛእና ዝርከብ ውጽኢት እንታይ ንግበር? ንመርምር። ንእግዚኣብሔር ተተገዚእናዮ፣ ንእግዚኣብሔር ህይወትና እንተወፊና፣ ሪዛልቱ ጥዑም እዩ ኣሕዋተይ። ሰላም ኣለዎ፣ ዕረፍቲ ኣለዎ፣ ዕቤት ኣለዎ፣ ብልጽግና ኣለዎ። እግዚኣብሔር ናብ ማቹሪቲ፣ እግዚኣብሔር ናብ ጥዑይ ነገራት እዩ ዝወስደካ። ምኽንያቱ ሕያዋይ እግዚኣብሔር ንዑ እንተ ተገዚእካ፣ ንዑ ህይወትካ ተሂብካ፣ ጨዋ ገዛ እዩ። እግዚኣብሔር ይባርክ። እግዚኣብሔር ሰናይ እዩ። ጥዑም ገዛ እዩ። እግዚኣብሔር ሰናይ እዩ። ሓደ ተገዚእካ ኸ እንታይ እዮም እዞም ጠንቆልቲ እንዳገልገልዎም ሺ ጸፍዖም እንዳዓጠኑሉ እንዳጎዩ እንዳተገዛእካ ይቕጥቅጠካ፣ የጨንቐካ። ጎይታ ግን ከምኡ ይኮነ። ብመጠን ዝተገዛእካዮ ሰላሙ የፍሰልካ። ብመጠን ዝተገዛእካዮ መንፈሱ የፍሰልካ። ብመጠን ዝተገዛእካዮ በረኸቱ የፍሰልካ። ብመጠን ብመንገድታቱ ዝኸድካ ሓሳባቱ ይገልጸልካ። ስለዚ እቲ ሓምሻይ ሓሳብ ንሱ እዩ። ንምንታይ ንሓጢኣት ብምግዛእናን ወይ ንጽድቂ ብምግዛእናን ዝርከብ ውፅኢት ኩሉ ግዜ ክንምርምር ኣለና። ሓደ ንጉስ እንታይ ገይሩ ብልዎ ሲ ጨካን ንጉስ እዩ ነይሩ። ንሓደ ኣንጠረኛ ሓፂን ዝሰርሕ ሲ ኣብ ሓደ ሓሳብ የንብቦ ነይረ። እንታይ ኢልዎ? ሓፂን ይሰርሕ ኣለኹ ኢልዎስ ክንዲ ምንታይ ሓፂን ትሰርሕ? ክንዲ እዚ ኢንች። ወስኸላ ብሎ። ይውስኸላ። ወስኸላ ብሎ። ይውስኸላ። ተጠምጢማ፣ ተጠምጢማ፣ ተጠምጢማ። ብድሕሩ ፋይናል እንታይ ኢሉ ኣዋጅ ኣውፂኡ? በቲ ሰንሰለት ኣሲርኩም ኣብቲ መቑሕ ደርብይዎ ኢልዎ። ሰይጣን እኮ ከምኡ እዩ ዝገብረካ። ትግዝኦ፣ ትግዝኦ 30 40 ዓመት፣ 60 ዓመት። በቲ ትግዝኦ ዝነበርካ ጠቕሊሉ እዩ ሪዋርድ ዘይብሉ፣ ሽልማት ዘይብሉ። ኣምላኽ ግን ከምኡ ይኮነ። ስለዚ ኣምላኽ እንታይ ይደልየና እዩ? ብቅድስና ክንነብር ይደልየና እዩ። ከመይ ብቅድስና ክንነብር ከም ዘለና እዚ ሓሙሽተ ነጥብታት ኣብ ህይወትና ኣፕላይ ክንገብሮ ኣለና። ሞይትና ኢና ምስኡ ክንቆጽር ኣለና፣ ክንሓስብ ኣለና። ንሓጢኣትን ንፈተና ዲያብሎስን እምቢ ክንብል ኣለና። ኣካላትና ንኣምላኽ ኢና ክንውፊ ዘለና ድሕሪ ሕጂ። ኣይተወኒ። ዲያብሎስ ንዓይ ንሓዳረይ ንደቀይ ንናተይ ጀነሬሽን ኣይተንክፎ። ኣቦታትና ዝሓልፍ ጀነሬሽን ንሰይጣን ባይታ ብምሃቦም ክንደይ ዋጋ ክፊሎምና እዮም። ንዓይ ንዝመጽእ ወለዶ እንድሕሪ ሕጂ ንሰይጣን መርገፂ ኣይህብኒ ክንብል ኣለና። እቲ ራብዓይ ሓሳብ ወይ ንሓጢኣት ወይ ድማ ወይ ከዓ ንጽድቂ ነቲ ንግዝኦ ባሮቱ ምዃንና እንታይ ንግበር? ንፍለጥ። ነቲ ዝተገዛእናዮ ከም ዝገዛእና ክንፈልጥ ኣለና። ንሓጢኣት ብምግዛእና ንጽድቂ ብምግዛእና ዝርከብ ውፅኢት እንታይ ንግበር? ንመርምር። ንኣምላኽ ኣገልጊልና ገፋዕ ኣምላኽ ኣይኮነን። ኣብ ዕብራውያን ምዕራፍ 6 እንታይ ዝብለና? ሃሌሉያ። ኣገልግሎት እንታይ ዝገብር ኣምላኽ ኣይኮነን፣ ዝገፍዕ ኣምላኽ ኣይኮነን። ኣካላትካ ሂብካ፣ ፍቓድካ ሂብካ፣ ሓሳብካ ሂብካ፣ ህይወትካ ሂብካ ገፋዕ ኣምላኽ ኣይኮነን። ካብ ክብሪ ናብ ክብሪ ዘስግር ኣምላኽ እዩ። ንወለዶ ዝኾኑ ምግላጽ ዝህብ ኣምላኽ እዩ። ስለዚ ንዑ ኢና ከነገልግል ዘለና። ኣምላኽ ካብ ስልጣን ጸልማት ናብታ ፍቁር ወዱ መንግስቲ ዘእተወና ብቅድስና ክንነብር እዩ። ከም ዓለም ኣይንንበር። ዓለም ጨው ሲኢናትና ኣላ ኣሕዋተይ። ወንጌል ምዝራብ ሲኢና ኣለና። ትፈልጡ ዲኹም? በዓል ዳንኤል እኮ እንዳሰርሑ ከለዉ ትፈልጡ ዲኹም? መንቅብ ስእኑሎም ነይሮም። ኣብ ዝኸድዎ ኣብ ምድሪ ስደቶም ንኣምላኽ እንታይ ዝገብሩ ዝነበሩ ኣጓብዝ እዮም ነይሮም። ዘኽብሩ ዝነበሩ ሰባት እዮም። ዘጽርፉ ሰባት ኣይኮኑን ነይሮም። ሕጂ እኮ ንሕና ኢና ነብሪ ኮይንና ዘለና። ንዓና ክፈርሃና ጀሚሩ ሰብ። ኣክንሶም ጎረቤተይ ክኾኑ ኣለዎም፣ እሶም እዮም ኣብ ጥቓኻ ክህሉ ዘለዎም ክብል ዝግብኦ ሲ። ኣምላኽ ንቅድስና እዩ ዘውዒና። እዚ እዩ መልእኽተይ። መንፈስ ቅዱስ ቀሪብዎ ኣሎ፣ ቃል ሂብና ኣሎ። ኣብ ሮሜ ምዕራፍ 8 ከይድኩም ክትሪእዎ ከለኹም ከመይ ብናይ ሓይሊ ኣምላኽ ተመሊእና ተቐዲስና ንነብር እዩ ዝነግረና። ኣምላኽ ስኢሉ ይኮነን ተቐደሱ ኢልና። ሓይሊ ቀሪቡ ኣሎ። እንተ መጺና ተጠቀምቲ ክንከውን ኢና። ኣምላኽ መስገን። ናይ ሎም መልእኽተይ እዚ እዩ። እግዚኣብሔር ብቅድስና ክንነብር እዩ ዝደልየና። ኣብ ማእከልኩም ኣብ ኤፌሶን ምዕራፍ 5 ምንዝር ክንጽሊ። ናይ እግዚኣብሔር መንፈስ ንደልየካ። እቲ ቅዱስ ኣምላኽ ንስኻ ኢኻ። እቶም ኣብ ክርስቶስ የሱስ ዘለዉ ክነኔ የብሎም። እቲ ሕጊ ህይወት መንፈስ፣ ኣብ የሱስ ክርስቶስ ዝነበረ ሕጊ ህይወት መንፈስ፣ ካብቲ ሕጊ ሓጢኣትን ሞትን ሓራ ኣውጺኡኒ። ንዕዳይ ኣብ መስቀል ብወድኻ ብክርስቶስ ከፊልካለይ ኢኻ። እቶም ብመንፈስ እንመላለስ፣ እቲ ግብሪ ሕጊ ከምኡ ኮይኑ ክምላእ እዩ ተባሂሉ ተጻሒፉ ከም ዘሎ። እቲ ንየሱስ ክርስቶስ ካብ ምዉታን ዘተንስኦ መንፈስ ኣባኻትኩም ሓዲሩ ኣሎ ኢልና ኣሎ። ዝቕድስ ብመንፈስ ተመላለሱ፣ ግብሪ ስጋ ኣይክትገብሩን ኢኹም ዝበልካና እግዚኣብሔር ኣቦ። ሰማያት ይከፈተልና። ሓጢኣት እግዚኣብሔር ኣቦ ክንጸልእ፣ እምቢ ክንብል፣ ጸጋ ኣምላኽ ዝተገለጸ ግፍዕን ዓለማዊ ትምኒትን ክሒድና፣ ብቕድስና ብኣምልኾ ክንነብር እዩ ዝምህረና። እምቢ ንሓጢኣት ክንብል እግዚኣብሔር ኣቦ ርድኣና። እግዚኣብሔር ዝጸዋዕካና ንቕድስና እዩ። እግዚኣብሔር ዝጸዋዕካና ንጽድቂ እዩ። ከናፍርና ንሕሜት፣ ንኽፉእ ነገር ከነውዕል ኣይኮንካን ጸዊዕካና እግዚኣብሔር። ኣእዳውና ርኽሰት ክንገብረሉ ኣይኮንካን ብዋጋ ገዚእካና። ኣእምሮና ክፉእ ነገር ክንሓስበሉ፣ ክፉእ ነገር ክንፍጽመሉ ኣይኮንካን ብዋጋ ገዚእካና። ኣካልና ኩሉ ብቕድስና ክመላለስ፣ ንዓኻ ቅዱስ ዝኾነ ህይወት ክንበካ ኢኻ ብዋጋ ገዚእካና። ናይ እግዚኣብሔር መንፈስ ንደልየካ ኣለና። ነቦ ንክርስቶስ ካብ ምዉታን ዘተንሳእካዮ ንደልየካ ኣለና። ሓይልኻ ይለቐቐልና እግዚኣብሔር ኣቦ። መንፈስካ ይለቐቐልና እግዚኣብሔር። ናባይ ንዑ ኢልካና ኣለኻ እሞ ንደልየካ ኣለና። ደሊና ኣለና ሎማዓንቲ ክትቀድሰና። ደሊና ኣለና ክትልውጠና እግዚኣብሔር ኣቦ። መሰዊና ዝፈረሰ ዘበለ ይተሓደስ። ናይ ምንባብ ነገርና ጸላእ ብዝተፈላለየ ነገር ዘሕደገና ዘበለ ይመለስ። እግዚኣብሔር ኣቦ፣ የዒንትና ክፉ ነገር ካይሪኣ ኪዳን ንኣቱ ኣለና። እግዚኣብሔር ኣቦ፣ ምስ ኣዒንትና ኪዳን ንኣቱ ኣለና። ጸጋኻ ክፈሰልና ንጽሊ ኣለና። ትሕቲ ጸጋ ኢኹም ዘለኹም ኢልካና ኣለኻ። እቲ ዘኽእል ሓይልኻ፣ እቲ ዘኽእል መንፈስካ፣ እቲ ዘኽእል እግዚኣብሔር ኣቦ ጉልበትካ ኣብ ማእከልና ክልቀቕ ንደልዮ ኣለና። ናይ እግዚኣብሔር መንፈስ ንደልየካ ኣለና። ጵራቅሊጦስ፣ ንክርስቶስ ካብ ምዉታን ዘተንሳእካዮ ሰማያት ይከፈተልና። ዝሕዝ ዘበለ ኣርዑት ይሰበር እግዚኣብሔር ኣቦ። እግዚኣብሔር ከም ውሉድ ኣምላኽ ኮይና ከይንነብር፣ ንዓኻ ከይንውክለካ፣ ከነጽርፈካ ዝገብር ዘበለ ኩሉ ናይ ጸልማት ኣሰራርሓ ይበተን በኢየሱስ ስም። እግዚኣብሔር ጸጋኻ ይብዝሓልና። ናይ እግዚኣብሔር መንፈስ፣ ብሩኽ መንፈስ ቅዱስ እንደልየካ ኣለና። ንሓጢኣት ከም ዝሞትና፣ ንጽድቂ ከም ዝተንሳእና፣ ብሓድሽ ህይወት ክንመላለስ፣ ብወድኻ ብክርስቶስ ሓራ ከም ዘወጸኻና፣ ነዚ ክንቆጽር ኣእምሮና ይከፈት እግዚኣብሔር ኣቦ። ኣእምሮና ብርሃን ይርከብ ሎማዓንቲ። ኣእምሮና ብርሃንካ ይእተዎ ሎማዓንቲ። ድሕሪ ሕጂ ኣካላትና ንዓመጻ እግዚኣብሔር ኣቦ ንሻራ ንቕንኢ፣ ኣእምሮና ንኽፉእ ሓሳብ ንውፍዮ ዝነበርና፣ ካብዛ ሕጂ ሰዓት እዚኣ እግዚኣብሔር ኣቦ ብክርስቶስ ኢየሱስ ስም ንጽድቂ ክንውፍዮ ርድኣና። ንጽድቂ ኢና ተጸዊዕና። ኣብ መስቀል ወድኻ ዝሓምሸሽካዮ፣ ኣብ መስቀል ወድኻ ዝሞተ ብሓርነት ክንመላለስ እዩ፣ ብጽድቂ ክንመላለስ እዩ። ኣብዚ ምድሪ ንዓና ሪኦም ንዓኻ ከመስግኑኻ እዩ። ንዓኻ ሪኦም ክጸርፉኻ ዘይኮነ፣ ንዓኻ ሪኦም ከመስግኑኻ ኢኻ እግዚኣብሔር ኣቦ። ሓራ ኣውጺኻና እሞ መንፈስካ ንደሊ ኣለና። ብመንፈስ ተመላለሱ። ትምኒት ስጋ ኣይክትፍጽሙን ኢኹም ኢልካና ኢኻ እሞ መንፈስካ ንደሊ ኣለና። ብሩኽ መንፈስ ቅዱስ እንደልየካ ኣለና። ጉልበት ሃበና፣ ናይ እግዚኣብሔር መንፈስ ኣኽእለና፣ ሕግኻ ኣኽእለና፣ ሓሳብካ ክንገብር ጸጋ ሃበና፣ ብሓሳብካ ክንመላለስ ሓይሊ ሃበና፣ ብመንገድታትካ ክንመላለስ ሓይሊ ሃበና። ኤላላላንጮ፣ ኤካላላላንጮ፣ ናይ እግዚኣብሔር መንፈስ ጰራቅሊጦስ ንደልየካ ኣለና። ናይ እግዚኣብሔር መንፈስ ሓይልኻ ይለቐቕ፣ መንፈስካ ይለቐቕ። ኣብቲ መንፈስካ ዘሎ ኣብኡ ሓርነት ኣሎ። ዝሕዝ ዘበለ ቸይን ይሰበር በኢየሱስ ስም። እግዚኣብሔር ኣቦ ንዓኻ ከይንፈልጠካ ክፉእ ነገር ዘለማምድ ዘበለ ናይ ጸልማት ኣሰራርሓ ይበተን በኢየሱስ ስም። መንፈስ ቅዱስ ኣካላትና ንዓኻ ክንውፊ ርድኣና። ናይ እግዚኣብሔር መንፈስ ንክርስቶስ ካብ ምዉታን ዘተንሳእካዮ፣ ኤ ላላላንቶ የካስታ፣ ኤ ካላላላንቶ፣ ኤ ላላላላ የካንቶ፣ ኤ ካፓ የላላላንቶ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ሰማያት ይከፈት፣ ሰማያት ይከፈት፣ ሰማያት ይከፈት፣ ሰማያት ይከፈት። ናይ እግዚኣብሔር መንፈስ ኤካላላላንቶ። ናይ እግዚኣብሔር መንፈስ ንጽድቂ ክንውፊ ሰማያት ይከፈተልና። ስጋና ህያው ቅዱስ መስዋዕቲ ጌርና ክንበካ፣ ነዛ ዓለም እዚኣ ከይንመስል ናይ እግዚኣብሔር መንፈስ እንደልየካ ኣለና። ብሩኽ መንፈስ ቅዱስ። ዝኾነ ናብራይ ተለዊጡ፣ ዓለም ክትብል ቀደም ናተይ ነይሩ። እንደልየካ ኣለና። ሕጂ ግን ካብ መፈንጥራይ ኣምሊጡ። እግዚኣብሔር መንፈስ እንደልየካ ኣለና። ናይ የሱስ ዘይባኻ ሓይሊ የብልናን። ኮይኑ ፍጹም ተለዊጡ። ብመንፈሰይ ዝበልካ ናይ እግዚኣብሔር መንፈስ እንደልየካ ኣለና። ኣይ ብኽእለትኩምን ኣይ ብሓይልኹምን ዝበልካ ናይ እግዚኣብሔር መንፈስ፣ መንፈስ ቅዱስ እንደልየካ ኣለና። ዓለም ክትብል ቀደም ናተይ ነይሩ፣ ሕጂ ግን ካብ መፈንጥራይ ኣምሊጡ።